ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰንበት 8 ጥሪ 2023 እዩ። ዕለታዊ ዜና ክህልወና እዩ። ኣርእስታት እንሆ። ካብን ናብን መቐለ ኣዲስ ኣበባ ዝተበገሱ ገያሾ ኣብ ማዕርፎ ነፈርቲ ከም ዝተዓግቱ ማዕከናት ዜና ክልል ትግራይ ገሊጸን። ደቡብ ሱዳን ፕረዚደንት ኪር ኣብ ስሪኡ እናሸነ ብቐጥታ ብቴሌቪዥን ብምትሕልላፉ ሽዱሽተ ጋዜጠኛታት ኣሲራ። ኢራን ምስ መሰል ደቂ ኣንስትዮ ተተሓሒዙ ኣብ ዝተኻየደ ተቓውሞ ዝተኣስሩ ክልተ ዜጋታታ ብማሕነቕቲ ቀጺዓ። هذه إذاعة إرنا. ዜና ብዝርዝር። ካብ መቐለ ናብ ኣዲስ ኣበባ ዝተበገሱ ገያሾ ኣብ ማዕርፎ ነፈርቲ ኣሉላ ኣባነጋ ከም ዝተዓግቱ ማዕከናት ዜና ክልል ትግራይ ሓቢረን። ገለ ካብቶም ገያሾ ቆልዑ፣ ደቂ ኣንስትዮን ኣረጋውያንን ዝርከብዎም ድሕሪ ዳግማይ ምጅማር ናይ መጓዓዝያ ነፈርቲ ካብ ኣዲስ ኣበባ ናብ መቐለ ዝኣተዉ ምዃኖም እየን እተን ማዕከናት ዜና ወቒሰን። ብዘይካዚ ካብ ኣዲስ ኣበባ ናብ መቐለ ዝተበገሱ ገያሾ እውን ተዓጊቶም ከም ዘለዉ እዩ ተመልኪቱ። እቶም ገያሾ ትኬት ቆሪጾም ከብቅዑ ካብ 6 ጥሪ ኣትሒዙ ኣብቲ ማዕርፎ ነፈርቲ ዝተዓግትሉ ምኽንያት ኣይተገልጸን። መንገዲ ኣየር ኢትዮጵያ ብዛዕባ እዚ ብማዕከናት ዜና ክልል ትግራይ ዝቐረበ ወቐሳ ዝምልከት ዝኾነ ሓበሬታ ኣይሃበን። ንኣስታት 2 ዓመታት ተቋሪጹ ዝጸንሐ ካብን ናብን ኣዲስ ኣበባ መቐለ ዝካየድ ናይ መጓዓዝያ በረራታት ብ28 ታሕሳስ ዳግም ካብ ዝጅምር ኣብ ውሽጢ 9 መዓልታት እዩ ከምዚ ዓይነት መሰናኽል ከም ዘጋጠሞ ዝግለጽ ዘሎ። ድሕርቲ ኣብ 2 ሕዳር 2022 ኣብ ደቡብ ኣፍሪቃ ከተማ ፕሪቶርያ ዝተኸተመ ስምምዕ፣ ኣብ ትግራይ ዝርከብ ከም ማዕርፎ ነፈርትን ቴሌኮሙኒኬሽንን ዝኣመሰለ ትካላት ኣብ ትሕቲ ቁጽጽር ፈደራላዊ መንግስቲ ኣትዩ። ፕረዚደንት ደቡብ ሱዳን ሳልቫኪር ሚያርዲት ብልቓሕ ቻይና ንዝተሃንጸ ሓድሽ ጽርግያ ብ13 ታሕሳስ ኣብ ዝምረቐሉ ዝነበረ እዋን፣ ሃገራዊ መዝሙር እናተዘመረ ኣብ ስሪኡ ምሻኑ ስዒቡ ሽዱሽተ ጋዜጠኛታት መንግስቲ ተኣሲሮም። ፕረዚደንት ኪር ኣብቲ ኣዘዝቲ ሰራዊት፣ ሰበ ስልጣን መንግስቲ፣ ዲፕሎማሰኛታትን ካልኦት ዕዱማትን ኣብ ዝተረኽብሉ ብቴሌቪዥን ብቐጥታ ዝመሓላለፍ ዝነበረ መደብ እዩ ኣብ ስሪኡ እናሸነ እንከሎ ተራእዩ። ነቲ ፕረዚደንት ብቐጥታ ትቕድሕ ዝነበረት ቀንዲ ካሜራ ኣብ ስሪኡ ክሸይን ድሕሪ ምጅማሩ፣ መኣዝና ናብ ካልእ እኳ እንተቕንዐት፣ ነቲ ክሳብ እዚ እዋን እዚ ኣዘራራቢ ኮይኑ ዝቕጽል ዘሎ ፍጻሜ ግና ክትሓብኦ ኣይከኣለትን። ነቲ ክስተት ዛጊት ወግዓዊ መግለጺ ዘይሃበሉ መንግስቲ ደቡብ ሱዳን፣ ኣብቲ ኣጋጣሚ ንዝተሳተፉ ሽዱሽተ ጋዜጠኛታትን ሰኣልትን ከም ዝኣሰሮም ኣብ ኒውዮርክ ዝመደበሩ ኮሚቴ ምጥባቕ ጋዜጠኛታት ብ7 ጥሪ ኣብ ዝዘርግሖ መግለጺ ኣረጋጊጹ። እቲ ወዲ 71 ዓመት ዝኾነ ፕረዚደንት ናይ ፍሕኛ ረኽሲ ከም ዘለዎን ብሰንኩ ድማ ሽንቱ ክቆጻጸር ከም ዘይከኣለን እዮም ዝተፈላለዩ ወገናት እታ ሃገር ግምታቶም ዝህቡ። ኣብ 2011 ካብ ሱዳን ተፈልያ ናጻ ሃገር ንዝኾነት ደቡብ ሱዳን ነዚ ዝሓለፈ 11 ዓመታት ዝመርሐ ፕረዚደንት ሳልቫኪር ሚያርዲት ክሳብ ሽንቱ ምቁጽጻር ስእን ናይ ጥዕና ጸገም እናሃለዎ ንሕክምና እውን እንተኾነ ንግዜኡ ስልጣኑ ንምክትላቱ ከሰጋግር ዘይከኣለሉ ምኽንያት ካብ ምልክን ስስዐ ዕብለላ ስልጣንን ዝተበገሰ ምዃኑ እቶም ወገናት ኣብ ዘቕርብዎ ዘለዉ ክትዓት ይጠቕሱ። መንግስቲ ኢራን ምስቲ ምስ መሰል ደቂ ኣንስትዮ ተተሓሒዙ ካብ ወርሒ መስከረም ዝተኻየደ ተቓውሞ ዝተኣስሩ ክልተ ዜጋታቱ ብ7 ጥሪ ብሞት ቀጺዑ። እቶም መሓመድ ማህዲ ካራሚን ሰይድ መሓመድ ሑሰይንን ዝተባህሉ ክልተ ዜጋታት ኢራን ኣብ ምብታን እቲ ተቓውሞ ንዝተዋፈረ ሓደ ኣባል ሓይልታት ጸጥታ ቀቲልኩም ዝብል ክሲ እዩ ቀሪብሎም። እንተኾነ መንግስቲ ኢራን ነቶም ክልተ ዜጋታቱ ከምዚ ዓይነት ክሲ ምቕራቡን ብሞት ምቕጽዑን ንካልኦት ከም መፈራርሒ እዩ ዝጥቀመሉ ዘሎ ክብሉ ተጣበቕቲ ሰብኣዊ መሰላት ወቒሶም። እታ ሃገር ኣቐዲማ ንክልተ ዜጋታታ እውን ብተመሳሳሊ ክትሓንቆም እንከላ፣ ምስቲ ዝተኻየደ ተቓውሞ ተተሓሒዙ ብሓፈሻ ን16 ሰባት ብሞት ክቕጽዑ ከም ዝወሰነት ይግለጽ። እታ ምስ ምዕራባዊ ዓለምን መሻርኽቶምን ኣብ ምፍጣጥ እትርከብ ኢራን፣ ዜጋታታ ብማሕነቕቲ ምቕጻዓ ንተወሳኺ ጸቕጢ ኣቃሊዕዋ ይርከብ። ማሕሳ ኣሚኒ ዝተባህለት ጓል 22 ዓመት መንእሰይ ብግቡእ ኣይተጎልበብክን ብዝብል ብፖሊስ ተታሒዛ ኣብ ቀይዲ እንከላ ድሕሪ ምማታ፣ ኣብ መስከረም 2022 ኣብ መላእ እታ ሃገር ምስ መሰል ደቂ ኣንስትዮ ብዝተኣሳሰር ህዝባዊ ተቓውሞ ምክያዱ ኣይርሳዕን። እቲ ንሓያሎ ሳምንታት ዝቐጸለ ህዝባዊ ተቓውሞ መብዛሕትኦም ተሳተፍቱ መንእሰያት ምስ ምዃኖም፣ እታ ብሕሉፍ እስላማዊ ሸሪዓ እትመሓደር ሃገር ለውጢ ዝደሊ ወለዶ ከም ዘለዋ ዝእንፍት ምዃኑ እዮም ዝተፈላለዩ ወገናት ትንታነታቶም ሂቦም። ክቡራት ሰማዕቲ፣ ዜና ተዛዚሙ ኣሎ።